ብሰንኪ ዕፅዋ ኣብ ወረዳ ዓድየት ኣዴታትን ህፃናትን ንሞትን ሕማማትን ይሳጥሑ ምህላዎም ተገሊጹ ማሕበረሰብ ዓለም ብሰንኪ ሕፅረት ምግብን መድሓኒትን ዝሞት ዘሎ ህዝቢ ክበፅሑሉን ግብራዊ ምላሽ ክህብን ድማ ፃውዒት ቀሪቡሎ ኣብ ወረዳ ዓድየት መባእታዊ ሆስፒታል ሰመማ ክትትል ጥዕና ይግበረላ ዘሎ ጓል 2 ዓመትን መንፈቕን ህፃን ወጋሕታ ብርሃነ ብሰንኪ ጥሜት ኣካላታ ማሲኑ ኣብ ዝኸፍአ ብርኪ ሕማም ከም ዘላ ተዓዚብና ኩነታት ጓሉ ኣመልኪትና ዝሓተትናይ ኣቦ ህፃን ወጋሕታ ኣይተ ብርሃነ ገርላሰ ጓሉ ብሰንኪ ኣብዪ ኣሕመድ ዝፈጠሮ ከበባ ዕፅዋን ህውከትን ዝተፈጠረ ጥሜት ናብ ዝኸፈአን ዘስግእን ብርኪ ጥዕና ከም ዝበፅሐት ይዛረብ ዝነብረ ዝነበርኩ ታሕቲ ኣዳወ ጣብያ ባድመ ይነብር ነይረ ብሰንኪ ኣብዪ ግን ተፈናቂልና መፅና ኣብዚ ኣብ ልዕሊ ሰብ ወዲኡና ኣለና ምንም ልዕሊ ሰብ እኳ ሸከም ሰብ ኢና ኮይና ዘለና ካብ ቀይሕ መስቀልና ነቲ ተቋማትና ፀንሕ ነርና ቀለ ሳሕ ሕ ግን ኣቋሪፅና ኣሎ ብሰንኪ ቀልብ ዛመማ እዚኣ እውን ጓለያ ብሰንኪ ሕፅረት ምግቢ ኣብዚ በፂሓላ ኣብዚ ነብሳ ወዲ ኣላ ማለት እዩ ብዙሕ ሽግራት ብዙሕ ፀገም ብዙሕ ኣብ ጥሜት ብዙሕ ፀገማትና ብሰንኪ ኣብዪ ተቓልዕና ፀጊሙና ዘሎ ማለት እዩ ጓለ እዚኣ ትሪእዋ ኣለኹም ዛማይ 2 ዓመትን መንፉእን ገይራ እያ ብእግራት ጉይ ነይራ ኣብ ዓድና ንሃለወት ማለት እዩ ና ተፈናቂልና ምስ መፃና ግን ብሓደ ንፋስ ይብል ብጥሜት ይብል ብሰንኪ እዚ በፂሓልና በፂሕና ኣለና ማለት እዩ ብጣዕሚ ዝፀገም ብዙሕ ሽግር ክፋ ኣስለና እዩ ማለት እዩ ኣብ መባእታዊ ሆስፒታል ሰመማ በዓል ሞያ ጥዕና ሓየሎም መኸተ ብወገኑ ህዝቢ እታ ወረዳ ብሰንኪ ሕፅረት ምግብን መድሓኒትን ኣብ ሓደጋ ከም ዘሎን ግልጋሎት ጥዕና ናብ ዘይረክበሉ ብርኪ ከም ዝበፅሐን ገሊፁ ሕፅረት ምግቢ ንትርኢ ዘለና ከምዚ ቆልዕ እዚኣ ንሪኣ ዘለና ብዙሓት ኣብ ሆስፒታልና ልዕሊ 30 ዝኾኑ ሓኪምና ውፅኢና ኣለና ቅድሚ ሕዚ ከምዚ ንትሪኦ ተለካ ድማ ኣብቲ ዘይመፅናና ዘይበፅሑ እውን ሂወቶም ስእኑ ከም ዘለዉ እዩ ዘርእካ ኣብዚ ወረዳ እዚ ብሰንኪ ጥሜት ብዙሓት ህፃናት ብጥሜት ብሰንኪ መድሓኒት ሂወቶም ይስእኑ ከም ዘለዉና ኣብ ሆስፒታልና እውን ብዙሕ ኣገልግሎት ከም ዘይረኸቡ ዘለዉ መድሓኒት ዝበሃል ውን ከምዚ የለ ሆስፒታልና ብሰንኪ ዕፅዋን ክባን መድሓኒት ይኹን ካሊእ ማተርያል ክረከበ ይከኣለን ዘለና እዞም ገበርቲ ሰናይ ዝበሃሉ ቀይ መስቀል ካሊእ ካሊእ እዮም ተወሰነ ዝሕግዝና ነይሮም ሕዚ ግን ኣቋሪፆም እዮም እዘን ዝነበራና መድሓኒት ተወዲአን እዘን መዓልቲ ኣገልግሎት ዝኣኸላ ኤክስፓየርዴት ዝወቃ ኣኸለ ንብሎ ንሱ እውን ተጠቂማ ወዲእናዮ ናብ ኣገልግሎት ናብ ምቁራፅ ገፅ እዩ ዝርከብቲ ሆስፒታል ተወካል ኣካየዲ ስራሕ መባእታዊ ሆስፒታል ሰመማ ኣይተ ያሬድ ገብሪ መስቀል ብወገኑ ኣብ ሆስፒታሎም ዝነበረ ናውቲ ሕክምናን መድሓኒትን ሙሉእ ንሙሉእ ብፀላእቲ ከም ዝዓነወን ከም ዝተወረረን ብምግላፅ ማሕበረሰብ ዓለም ብሰንኪ ሕፅረት ምግብን መድሓኒትን ዝመት ዘሎ ህዝቢ ክበፅሐሉ ይግባእ ክብል ድማ ኣፍሊጡሎ ማሕበረሰብ ዓለም እንደ እንታይ እዩ ዝገብርሎ ብጣዕሚ እዩ ዝገርመካ ማለት እዩ ስለዚ ሕዚለ ማለት ኤቪደንስ ይሳኣኒ ኤቪደንስ ሞል እዩ ባይ ዘወይ ስለዚ እቲ ማሕበረሰብ ዓለም እንታይ ኮይኑ እዩ ግብራዊ ክስታይ ዘይወስድ ማለት እዩ እቲ ህፃውንቲ ይሞት ኣሎ ብሰንኪ መድሓኒት ብሰንኪ ጥሜት ማለት እዩ ጥሜት ኣሎ እዩ ሕዚ መድሓኒት ብጣዕሚ እቶም ኤሴንሽል ዝበሃሉ መድሓኒታት የለወይ ኣብ ሆስፒታልና ማለት እዩ ኣዴታት ከምኡ ኣዴታት እውን ዝተፈላለዩ ናይ መድሓኒት ደለን የለይ ብሰንኪት ዝተዓፀየ ስለዚ ማሕበረሰብ ዓለም እዚ ተረድዩ ነቲ ህዝብና ክበፅሐሉ ኣለዎ ማለት እዩ መተሓበሪ ኮሚቴ መኸተ ወረዳ ዓድት ኣይተ መብራህቲ ደጀን ብወገኖም ኣብታ ወረዳ ብሰንኪ ሕፅረት ምግብን መድሓኒትን ብፍላይ ኣዴታትን ህፃናትን ንሞት ይቃልዑ ምህላዎም ድማ ገሊፆም ብፍላይ መዓልታዊ ስራሕ እናሰርሑ መዓልታዊ ሂወቶም ዝመርሑ ዝነበሩ ዜጋታት ምንም ነገር ስራሕ ዝብላዕ ዝቕመስ ዘይብሎም ኣብ ሰዓት እዙ ያው ኣደዳ ሞትን ጥሜትን ሕማምን ስቃይን መከራን ኮይኖም ከም ዘለዉ ዝፍለጥ እዩ ማለት እዩ ብፍላይ ኣብዚ ሰሙን እዙ ብጣዕሚ ክፍእ ዘበለ ፀበባ ኣጋጢሙና ኣሎ ንዘመናት ዝነበረ ምትሕጋዝን ሓድነትን ኣጠናኺርና ብምቕፃል እቲ ሕዚ ዘጋጢሙና ዘሎ ፀበባ ክንሓልፎ ይግባእ ክብሉ ድማ ኣይተ መብራቱ ኣረዲኦም